ኣዋጅ ህዝባዊ ግንባር ሓርነት ኤርትራ። ጽባሕ 20 ሰነ 1991 መዓልቲ ስውኣት ኤርትራ እዩ። እዚ ዕለት እዚ ካብ ለብዘበን ጀሚሩ ዓመት ዓመት ከም መግለጺ ናይቲ ንስውኣት ዘለና ዘይሃስስ ፍቕርን ኣኽብሮትን ክዝከርን ክኽበርን እዩ። እቲ ዋና ጸሓፊ ህዝባዊ ግንባር ብጻይ ኢሳያስ ኣፈወርቂ ብምኽንያት ሓርነት ኤርትራ ንመላእ ህዝቢ ኤርትራ ዝገብሮ ዲስኩርን ኣብ ኣስመራ ዝካየድ ወተሃደራውን ህዝባውን ሰልፍን ጽባሕ ክኸውን ዝተመርጸ ድማ ኣብዚ ክቡር ዕለት ምእንቲ ክኸውን እዩ። ጽባሕ ወጋሕታ ንኽብሪ ስውኣት ኤርትራ መዳፍዕ ክትኮስ እዩ። ኩሉ ኣብያተ ጽሕፈት መንግስቲ፣ ኣብያተ ዕዮ፣ ኣብያተ ንግዲ ድማ ብኸምቲ ኣብ ወግዓዊ በዓላት ዝግበር ኣገባብ ተዓጽዩ ክውዕል እዩ። 20 ሰነ መዓልቲ ስውኣት ኤርትራ ዝኾነሉ ቀንዲ ምኽንያት፣ እዚ ዕለት እዚ መኸተምታ ናይቲ ዝለዓለ ብዝሒ ስውኣት ዝኸፈልናሉ ሻድሻይ ወራር ብምዃኑ፣ እቲ ሽዑ ዝኸፈልናዮ ክቡር መስዋእቲ ድማ ነቲ ሽዑ ኣብ ዝለዓለ ጫፍ ሓይሉ ዝነበረ ጸላኢ ኣዳኺምና፣ ነቲ ኣብ መንጎናን መግዛእቲ ኢትዮጵያን ዝነበረ ወተሃደራዊ ሚዛን ንረብሓና ዝቐየርናሉ ብምዃኑ እዩ። ከም ዝዝከር፣ ኣብ ሻድሻይ ወራር ወይ ብኣጸዋውዓ ጸላኢ ወፍሪ ቀይሕ ኮኾብ፣ መግዛእቲ ኢትዮጵያ ማእለያ ዘይብሉ ዓቕሚ ወተሃደርን ኣጽዋርን ኣዳልዩ፣ ብዓወት ኣመና ስለ ዝተኣማመነ፣ ኣብ ኣስመራ ጉባኤ ኣካይዱ፣ ፍትሓዊ ተጋድሎ ህዝቢ ኤርትራ ኣብ ውሽጢ ሰለስተ ኣዋርሕ ፍጹም ክድምስስ ወሲኑ፣ ቅድምን ድሕርን ገይርዎ ዘይፈልጥ ብዕልን ብኣዋጅን መጥቃዕቲ ከፊቱ። እቲ ወራር እቲ ካብ ክፍላ ለካቲት 1982 ጀሚሩ ክሳብ ሰነ ቀጺሉ። ኣብዚ ንኣርባዕተ ኣዋርሕ ዝተኻየደ ኣዝዩ መሪር ውግእ፣ ህዝባዊ ሰራዊት ሓርነት ኤርትራ ከቢድ መስዋእቲ እናኸፈለ፣ መወዳድርቲ ብዘይርከቦ ጅግንነትን ጽንዓትን ብምምካት፣ ነቲ ዝዓበየን ዝበርትዐን ወራር ኣፍሺልዎ። ካብቲ ግዜ እቲ ጀሚሩ፣ ሓይሊ ጸላኢ እናንቆልቆለ፣ እናንቆልቆለ መጺኡ፣ ትማሊ ግንቦት ብፍጹም ስዕረት ካብ መሬት ኤርትራ ወጺኡ እዩ። 20 ሰነ መዓልቲ ስውኣት ኤርትራ ዝኾነ እምበኣር፣ ናይቲ ዝበዝሐ ቁጽሪ ሰማእታት ዝኸፈልናሉ ወራር፣ ከምኡውን ናይቲ ዝጸንከረ መድረኽ ቃልስና መኸተምታ ብምዃኑ እዩ። ኩሎም ስውኣትና ኣብ ኣእምሮናን ልብናን ህያው ኮይኖም ክነብሩ እዮም። ዓወት ንሓፋሽ! ህዝባዊ ግንባር ሓርነት ኤርትራ፣ 19 ሰነ 1991።